ቁጸር እኩትበል መሬት ሰማይ ኣይጠፍኣናን እዩ ኣንቲና ዓወት ምቅናይ ከምቲ ልሙድ እዩ ዓወት ናትና ባይታ ይመስክር ደቂ መንዲና። 24 ሰዓታት ኣብ ሳዋ። ኣባይ ኣብ ዘንጊ ዓወት ግድንያ ተመልብል ባንዴራይ ከምቲ ልሙድ እዩ ዓወት ናትና ባይታ ይመስክር ወይ የሕዋት መንዲና ላይ ላላይ ላላይ ላላይ። ከምቲ ልሙድ፣ ከምቲ ልሙድ ወዲ ሰባወይ። ዓወት ንሓፋሽ መትከለ ዋላ እታ እንኮ ትፋሰ ዝበቆ የለን ነይረ። ዝበቆ የለን ነይረ። ዓወት ንሓፋሽ መትከለ ዋላ እታ እንኮ ትፋሰ ዝበቆ የለን ንዓደ። ዝበቆ የለን ንዓደ። ዝበቆ የለን ንዓደ። ዝበቆ የለን ንዓደ። ኤርትራ ኣብ ዝሓለፉ 30 ዓመታት ብብዙሕ ብድሆታት እኳ እንተሓለፈት፣ ክንዲ ሳዋ ንዝኣክል መዓስከር ብቐረብ መግቢ ክትረጋግእ ግን ኣይተሸገረትን። ከምቲ ልሙድ ንወዲ ሳዋ መን ምኽኣሎ፣ ከምቲ ልሙድ ንሰብ ቀጻድሎ የርግፎም ኣሎ፣ ከምቲ ልሙድ ተዋዕሎ ሳዋ ዓወት ኣመላ፣ ከምቲ ልሙድ ስማን ክለዓል ተዕብዶም ኣላ፣ ከምቲ ኣመላ ተርግፎም ኣላ። ዝዓጠቐ ዕጠቕ ተኣባይ ዓወት ልማደይ ንዓይ። ዝመሰለ ምሰል ተኣባይ ዓወት ልማደይ ንዓይ። ዝመር፣ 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 ዝመር ኣታዊ። ከም ቅያ ናዶ፣ ከም ቅያ ቡሬ፣ ከም ቅያ ፈንቅል፣ ከም ውዕሎ ሽረ፣ ከምቲ ልሙድ እዩ፣ ከም ናይ ገማሎ፣ ታሪኽ ብታሪኽ ይስውድ ኣሎ፣ ከም ናይ እግሪ መኸል፣ ከም ናይ ባድመ፣ ቅያ ብቅያ ናደጋገመ። ሰላም። መርሓባ። መን ክብል? ረዛዝ ኣደም እድሪስ። ረዛዝ ኣደም እድሪስ። ካብ ብሄርክ እንታይ? ናራ። ናራ። ካበይ ቦታ ኢኻ መጻእ? ባረንቱ። ኣብ ባረንቱ? ማሻላ። ሶ፣ ሳዋ ከመይ ረኺብክዮ? ደሓን እዩ ሳዋ። ጽቡቕ። ሕጂ ከምርጸኪ እየ። ብናራ ዶ ሕሸኪ? ብዓረብ? ዓረብ። ዓረብ ሕሸኪ። ሶ፣ ኣነ ክሓተኪ እየ፣ ብዓረብ ትምልስለይ ማለት እዩ። ኦኬ። ሳዋ ከመይ ረኺብክዮ? ሳዋ ጽቡቕ እዩ። ሳዋ ሰምሓ ማፊ ኣይ ሓጃ። ኩሉ ጽቡቕ እዩ ሳዋ? ተማም። ኦኬ፣ ቅድሚ ሳዋ ምምጻእኺ ብዛዕባ ሳዋ እንታይ ትሓስቢ ነርኪ? ኣብዚ ሳዋ ምምጻእኪ ሳዋ ከመይ ረኺብክዮ? كانوا يقولوا ساوا صعبة شديد، فيها عقاب كثير وكده، لكن ساوا سمحة شديد، تتعلم فيها حاجات كثيرة. እንታይ እንታይ ተማሂርኪ ሳዋ? بس تتقابل مع أجناس تانية من حتات تانية جايين، تصاحب ناس جداد. ሓድሽ ኣዕሩኽ ፈጢርኪ። እንታይ፣ ካበይ ብሄር ፈጢርኪ? ትግርኛ ኣለዉ። ትግረ ኣለዉ፣ ሳሆ። ኣሃ፣ ኦኬ። ሶ፣ ኣቦኺ መን ኢልክኒ? ኣደም እድሪስ። ኣደም እድሪስ። ኣብዚ መዓስከር እዩ ዘሎ ኣደም? ኣዎ። ሕጂ ሲሪየስ ሕቶ ክሓተኪ፣ ብዓረብ ትምልስለይ። ምስ ኣቦኺ፣ ኣቦኺ ኣብዚ ስለ ዘሎ ሓለፋታት ይግበረልኪ ይግበረልኪ? نتقابل بس يوم الأحد، كان ما مشيت مع توتي كده ولا ما في أي حاجة. ሓለፋታት የለን። ኣብዚ ኣቦኺ حق، حق. قانون، قانون، لكن كده ما في أي حاجة. ما في أي حاجة. ኦኬ። ሶ፣ ናይ ደቂ ኣንስትዮ ኢና ክንስእል ኣምሲና፣ ኣብ ሳዋ ዝስልጥና ዘለዋ ደቂ ኣንስትዮ፣ ኣብ ሳዋ ዝመሃራ ዘለዋ ደቂ ኣንስትዮ፣ ነተን ብሕጂ ዝመጻ ኣባላት 36 ዙርያ እንታይ ክትብለን ትደሊ? ቢካዝ 35 እዩ፣ ክልተ ወርሒ ተሪፉ። ما تخافوا، ما في أي حاجة، ساوا ما في أي حاجة، ما تسمعوا كلام الناس. ኣጆኹም። ኣጆኹም። ኣብ ሳዋ ከሲበዮ ትብልዮ ነገር እንታይ ኣሎ? ብዙሕ حاجات كثيرة. تتعرف مع ناس تانية. تخلي الخوف. ነብሰ ተኣማንነት እንታይ ይበሃል ብዓረብ? تكون شجاع. ሶ፣ ሙሉኣት ደቂ ኣንስትዮ ኮንክን ትወጻ? ሕንቃቐ የለ፣ ገለ የለ? ما في أي حاجة، ما في دلع، ما في أي حاجة. دلع ما في. قول والله. دلع ما في. ኦኬ። ሶ ንሕና ናይ ደገ እንዲና ሚድያ፣ ናብ ደገ ዝነብር ህዝብና ብዛዕባ ሳዋ ክፈልጥዎ ኣለዎም ትብልዮ ነገር ኣሎ ዶ? ሳዋ? ሳዋ سمحة ما فيها حاجة. ሶ እንታይ መልእኽቲ ኣለኪ? نسلم عليهم كلهم. ዓድኹም ንዑ፣ ዓድኹም ንዑ። ክትመፁ ከለኹም ከዓ ሳዋ ዘወር በሉ። في التخريج وكده يزورونا. ሕጂ ኸ? ሕጂ ፅቡቕ ወቕቲ ድዩ ሰብ ክመፅእ? እወ። በላ ኣብ ፅቡቕ ኢና መፂና ዘለና። ሕራይ፣ የቐንየልና ስለ ዝሃብክና ግዜ። ሕራይ። ስለ ዘድረርክና ከዓ ነመስግነኪ። شكرا جزيلا. عفوا. ሕራይ፣ thank you. መዓልታዊ ንዓሰርተታት ኣሽሓት ዘዕንግል መግቢ ዝቕርብ ፎርኖ፣ መግቢ ዝኽሽን ክሽነታትን በርነራትን ዝዓጠቐት እያ። ከም ፈስቲቫል መንእሰያትን መመረቕታታትን ንዝኣመሰሉ ጽምብላት ደሪባ ከተእንግድን ከተዕንግልን እውን ተጸጊማ ኣይትፈልጥን። ከምቲ ልሙድ እዩ ዓወት ናትና፣ ባይታ ይመስክር ወይ የሕዋት እንዲና። ላይ ላላይ ላላይ ላላይ። ጋራጅን ዝተፈላለዩ ወርክሾፓትን እውን ገለ ካብቶም ሳዋ ርእሳ ክኢላ ክትቅጽል ዘኽእሉ ትካላት እዮም። ኣብዚ ብልማድ ብእንዳ ሓፈሻዊ ዝፍለጥ ቦታ ተማሂዙን ተሰሪሑን ንሳዋ ፍታሕ ዘምጽእ ንጥፈታት ውሑድ ኣይኮነን። ንሱ ድማ ነቲ ኣብ ሃገራዊ ቻርተር ኤርትራ ካብ ቀንዲ መትከላት ተባሂሉ ዝተቐመጠ መትከል ርእሰ ምርኮሳ መርኣዩ እዩ። መን ክብል ስምካ? ኤርምያስ ስዩም። ኤርምያስ ስዩም። ኣዋ። ናይዚ ጋራጅ ሓላፊ ኢኻ? ኣዋ። ኣባል ክንደይ ዙርያ ኢኻ? ኣባል ሳብዓይ ዙርያ። ሳብዓይ ዙርያ። ኣዋ። ክንደይ ዓመት ጌርካ ኣብዚ? ዳርጋ 23 ዓመት ኮይኑ ኣሎ ማለት እዩ። 23 ዓመት። ኣዋ። ከመይ ሳዋ? ሳዋ ጽቡቕ እዩ። ንሕና ዳርጋ ደቂ ዓዲ ኮይንና እንዲና፣ ኩሉ ነገር ንዓና ዋላ ሓንቲ እዩ። ኣበይ ቦታ ኢና ዘለና ሕጂ ኤግዛክትሊ? ሕጂ ኣብዚ ጨንፈር ስራሓት ሓጺን ናይ ሳዋ ኢና ዘለና። ኣብዚ እንታይ ከም ተፍርዩ፣ እንታይ እንታይ ከም ተፍርዩ? ኣብዚ ዝተፈላለየ እዚ ሓደስቲ ስራሓት ብዛዕባ ናይ መዓስከር ዘገልግል፣ ድሕሪ ህንጻ እንድሕር ኣሎ፣ ማዕጾ፣ ፊኒስትራታት፣ እዚ ካንሸሎታት፣ ዝኾነ እዚ ናይ ቤት ትምህርቲ ዋርሳይ ይከኣሎ ከዓ ጽገናዊ ስራሓት ናይ ዴስክ ማለት እዩ። ኦኬ፣ ኩሉ ስርሖ? ኩሉ ናብዚ ኢና ንሰርሖ። እንታይ እንታይ ንኣብነት ክትጠቕሰለይ ትኽእል ትሰርሕዎ? እቲ ዝስራሕ ማለት ድዩ? እወ። ሕጂ ንኣብነት እዚ ናይ ቤት ትምህርቲ ዋርሳይ ይከኣሎ፣ እዚ ዴስክታት ብምሉኡ ናብዚ ኢና ሰሪሕና። ዴስክ እዚኦም ሰርሑ? እዚ ዴስክ ተሰሪሑ፣ እዚ ኣርሚቸር ገለ ማለት እዩ። እዚ ዝተፈላለየ እዚ ናይ ሃንገራት ካርያታት፣ እዚ ሓጻዊን ናይ ማዕጾ ፊኒስትራታት፣ ካንሸሎ ብምሉኡ ኣብዚ ኢና ንሰርሕ ማለት እዩ። ናይ ሳዋ ኩሉ እዚ? እዚ ናይ ሳዋ ብምሉኡ ኣብዚ ዝስራሕ። ሕጂ ከምኡ እንዳገበርና ከለና ከዓ ካብዞም ናይ ዝኾነት ዙር ዝመጸት ከዓ መጀመርታ ንኣብነት ሕጂ 35 ዙርያ በጺሕና ኣለና። ኣብ ነፍሲ ወከፍ ዙር እቱ ምስ በሉ ሞያ ንፍትኖም ኢና። ኣብዚ? እዋ። ኦኬ። ፈቲና ሽዑ እቶም ዘድልዩና ሰባት ሓገዝ ንሕግዝ። እዚ ቤት ትምህርቲ ዋርሳይ ሕጂ ክንጽግኖ ከለና ቦሎፎን፣ እዋ። ካብ ቤት እዞም 32 ዙርያ ኢና ኣሰልጢና፣ እዋ። ሰሪሕናዮ ማለት እዩ። እዋ። ሕጂ ከምኡታት ካሉ ኣብ ነፍሲ ወከፍ ዙር ዘዝመጸ ኣትሪፍና እቶም ዘድልዩና ኣብ ግዜ ማእቶት ክኸውን ከሎ ንሳቶም ናባና መጹ። እቲ ዘሎ ጽገናዊ ስራሓት ከዓ ብኦም ነካይድ ማለት እዩ። ሶ ካብቶም ዙርሲ ትወስዱ ኢኹም? እወ፣ ንወስድ ኢና። ካልእ፣ ክንደይ ሰራሕተኛታት እዮም ዘለዉኻ? ክንደይ መዓልቲ፣ ኣብዚ? ክንደይ ሰዓታት እዮም ዝሰርሑ? ሕጂ 54 ሰራሕተኛታት እዮም ዘለዉ ጠቕላላ ማለት እዩ። እወ። ሕጂ ካብ ንግሆ ካብ 8 ስጋብ ፋዱስ ማለት እዩ። እወ። ናይ ኣጋምሸት ከዓ ካብ 4 ስጋብ 6 ዘሎ ማለት እዩ። እዚ ቀጻሊ ምዱብ ስራሕና ማለት እዩ። ሙሉእ መሳርሒታት እዩ? መሳርሒታት ኣለና። ማለት ኣብዚ ሕጂ እተን ዌልዲንግ ማሽን ዝበሃላ ሲ ካብ ቀዳማይ ዙርያ እንድሕር ጀሚርና ሲ ኣብ ቀዳማይ ዙርያ ዝነበራ ሰለስተ ዓባይ እየን ነይረን። እወ፣ ሕጂ ግን ናብ 27 ዌልዲንግ ማሽን ኣለዋና ማለት እዩ። ዓብዪ። ዓበይቲ እዩ። ዝተፈላለየ ዓጸፍቲ ማሽናት ከዓ ብድሕሪኡ ዝመጸ ዝሰልጠነ ማለት እዩ። ሕጂ ብዛዕባ ናይ ማተርያል ገለ ናይ መሳርሒታት ጸገም የለን። ቁሩብ ማተርያል ይሓጽረካ እዩ። ከምቲ ናይ ቀደም ኣይኮነን። እዚ ምስቲ ባጀት ገለመለ ማለት እዩ። እዋ፣ ካብዚ ናይ ሕርሻ ኣሎ። ካብኡ ኣታዊታት እንዳተገበረ እዩ ነቲ ሓደ ሓደ ነገር ዝሽፍነልና ማለት እዩ። ኦ፣ ሕርሻ ኣለኩም? እዋ፣ ሕርሻ ኣለዎ። እዋ። ሶ፣ ኣብዚ ዘሰራሕኩም ሕርሻ ኣለኩም? ስታፍ ሎጂስቲክ ትበሃል፣ እዋ። ሕርሻ ኣለዋ። ብምሉእ ናይዚ ማእከል ጥዕና ሃገር ኣገልግሎት ማለት እዩ። እዋ። ሕጂ እሳ ኸዓ ኣፍርያ ኸዓ እቲ ፍርያታ ኸዓ ንዝተፈላለየ ናይ ሳዋ ዝኾነ መዓላ ካብኡ ትጥቀም ማለት እዩ። ካብዚ ዓራት ወፃኢ፣ ካብዚ ናይ ኮለፎን ዝሓፅስ፣ ካብኡ ወፃኢ እዋ። ዝሰራሕኹም እንታይ ኣሎ? ዝፍተን? ዝተፈላለየ ማሽናት ኣለዋ። እንታይ? ንኣብነት እዛ ናይ ላማ ሰጌቶ ኣላ ዓባይ። ናይ ላማ? ናይ ላማ ሰጌቶ ኣላ እቲኣ ዓባይ። ኦ፣ እታ ዓባይ እታ ዓባይ፣ እዎ። እዎ። ንሳ እዘን ክሎርዜን እዛ ሚዛን እዚኣ ኸዓ። ባዕሎም ሰሪሖም? እዎ፣ እዘን ዊልዲንግ ማሽን እዚአን ከዓ ከባቢ 13 ሓባ ሰሪሕና ኣብ ውሽጢ እዚ ገዛ ማለት እዩ። እዚአን? እዚአን እዎ። እዘን ዊልዲንግ ማሽን እዚአን። ብጀካ እተን ናይ፣ እዚአን ናትና ስርሓት እየን እዚአን ብምሉእ። እዘን ናይ ደገ ስርሓት እዘን ቀያሕቲ ቬንቲሌተር ገለ ዘለወን ከምዚአን 14 ዝኾና ኣለዋና ኣብዚ። ኣብ ውሽጥና ዘፍረናየን ኣብዚ። ባዕልኹም ሰራሕኩም? ባዕልና ሰራሕና። ባዕልኹም ሰሪሕኩም ባዕልኩም ትጥቀምሉ? ባዕልና ንጥቀመለን፣ እዎ። እዚአን? እዚአን፣ እዚአን ዊልዲንግ ማሽን እዚአን። ኦኬ። ኣብዚ ሚዛን ንርኢ ኣለኹ። ሚዛን ከዓ እዚኣ ካብዚኣ ተሰሪሓ። ሚዛን ካብዚ ሙሉእ ሙሉእ? እዎ፣ ኩላ ብምልእታ። ኣብ ፍሪጅ እውን ንርኢ ኣለኹ፣ ፍሪጅ። ፍሪጅ ከዓ ንሳ ከዓ ኣብዚኣ ኩሎ። ሕጂ እዚኣ ሓንቲ ሳምፕል ምስ ተሰርሐት ነዞም መምሃራን ተባሂሉ፣ ነዞም ናይ ቤት ትምህርቲ ዋልታ ይከኣሎ፣ ሓሓንቲ ዓዲልና ነርና ኢና። ብብዝሒ ሰሪሕና ኣፍሪና። መጀመርታ ሓንቲ ምስ ሰራሕና ስኒ ይቐጽላ እስከ ንዝኾነ ሓገዝ ተባሂሉ ኸዓ ነዞም ቤት ትምህርቲ ዋልታ ይከኣሎ ኣብ ነፍሲ ወከፍ ሰሌትኦም ሓሓንቲ ሰሪሕና። ሓንቲ ፍሪጅ። እዎ። ሶ ፍሪጅ ሰሪሕኩም፣ ሚዛን ሰሪሕኩም፣ እዎ። እዛ ዌልዲንግ ማሽን። ዊንዲንግ ማሽን ከዓ ሰሪሕኩም ኣለኹም። እዎ። ሶ እታ ናይ ላማ እውን እታ ዓባይ እውን ሰሪሕኩም ኣለኹም። ካልእ እዎ። እንታይ ሰሪሕኩም? ሓንቲ ኸዓ ዓጻፊት። ዓጻፊት እዛ ከዓ ዓጻፊት ከዓ፣ እዛ ማንዋል ዓጻፊት ከዓ። ብሽክለታ እውን ይሰርሕ ነይሩ። ብሽክለታ ከዓ ኣላ። ናይ ብሽክለታ ንገረኒ። ክንደይ ብሽክለታ ክትሰርሕ? ሕጂ ብሽክለታ ሓንቲ ኢና ሰሪሕና። ሕጂ እዛ ብሽክለታ ኣብ ቅድሚ ናይ ቀዳማይ ወራር ምጅማሩ እንዲ ነይሩ። ኣብ ታሕቲ እዩ። ሕጂ እዚ ሾፕ ዓብዪ እዩ። ቅድም ኣብዚ ቤት ትምህርቲ ኢና ነርና ኣብዚ። ሕጂ ንሳቶም ሕጂ እቲ ዝነበረ ሰብ ሓደ ቶርኔ እዩ፣ ካግሮ እዩ። ሕጂ በቲ ዘሎ ማተርያል እዩ ከማን። ካብዚ ዋላ ሓንቲ፣ እተን ቸርኪዮ፣ እተን ገለ ጥራሕ እዩ ክገዝእ ነስመራ ከይዱ። እዚ ሕጂ ኣነ ክሰርሕ እየ ስለ ዝበለና፣ ስራሕ ኢልናዮ። ካልእ ከማን ዝሰርሖ እንታይ ነይሩ? ናይዞም ናይ እንዳ ዕንጨይቲ፣ ናይ ቶርኔኻ ዝሰርሓ ነይሩ። ኣላ ከማን ኣብቲ እንዳ ዕንጨይቲ። ሕጂ ከምኡ ምስ ገበርና፣ ደሓር ካልኣይ ግዜ ኸዓ ከምኣ ፈቲኑ፣ ኣጋጣሚ ግን ካልእ ብስራሕ ኣብቲ ቤት ጽሕፈት ፕሬዚደንት ናብኡ ብስራሕ ተንቀሳቒሱ ማለት እዩ። እምበር እታ ብሽክለታ ትሰርሕ ንጥቀመላ ነርና ኢና። እዋ። ሶ ናይ መጻኢ መደባት እንታይ እዩ ናይዚ ትካል? ሕጂ ናይዚ ትካል መደባትና ቀጻሊ ናይ ማተርያል ሕጽረት እዩ። ንኣብነት ሕጂ ብድሕሪት ኣለና እዚ ቦርድ ናይ ተማሃሮ ነናይ ሲንግል ዝነበረ ብዳብል ጌርና ንቐጻሊ ማለት እዩ። ንቐጻሊ ስኒ ብምዕቡል ኣገባብ ሰሪሕና ነረክቦም ማለት እዩ። ካልእ ማለት ኸዓ እዚ ናይ ማሽናት ምዕባለ ኸዓ ኣለዉ ማለት ሞያውያን ኣለዉ፣ ክኢላታት ኣለዉ። ሕጂ ብሰንኪ ማተርያል ጠጠው ዝበሉ እቶም እንድሕር ከዓ ማተርያል ተረኺቦም ከዓ ዘይሰርሕሉ መንገድስ የለን ማለት እዩ። ካብዚ ንሙሉእ ሃገር እውን ክትገብሩ ትኽእሉ ኢኹም። ክንገብር ንኽእል ኢና። ሕጂ ኣብ ታሕቲ ከለና ቅድም ንመሸጣ ነቕርብ ነርና ኢና። ንኣብነት እዚ ዓራት፣ እዚ ማዓጹ ገለመለ ሸጥና ነዚ ኣባል ኣብዚ ዘሎ ናይ መዓስከር ካብቲ ደሞዙ እንዳተቖረጸ ከምኡ ዝገበርናሉ ኣሎ። እዚ ብምሉእ እዚ ናይ ፎርቶ ሳዋ ገዛውቲ ኸዓ ሓጻዊን እዚ ማዓጹ ኸዓ ኣብ ናትና ተሰርሐ። ኣብ ኦፊስ ናይ ደበሳይ ግደ እዋ። ኣብኡ ድማ ናይ ሶፋ እዩ ነይሩ። እዋ። ኣብዚ ተሰሪሑ። ኣብዚ ተሰሪሑ፣ እንዳ ዕንጨይቲ። ሶፋ ተሰሪሑ። እዋ፣ እዋ። ዋላ ኣብቲ ሆቴል ተሪኹሞ። ሆቴል ከለና። ኣብቲ ዋልታይ ሆቴል ከዓ ኣብኡ ኸዓ ኣሎ ሶፋ ብምሉእ። ናትና እዩ። ዋላ እታ ብምልእታ እታ ባር ሪኢኻ ኣለኻ፣ እቲ ብምሉእ ኣብኡ ዘሎ ብናትና ዓቕሚ እዩ ተሰሪሑ። ኩሉ፣ ኩሉ እዮም ሰራዊ። እዋ። ሕራይ፣ ኣለና ዋልታ ሃገር ኢና ንሕና ንበሃል። እዋ። እቲ ንሕና መደበር ኣብ ደገ እዩ፣ ኣብ ኣሜሪካ እዩ። እዋ፣ እዋ። እንታይ ይግበር ኣብ ሳዋ፣ እዋ። ክንብል ኢና መፂና። እዋ፣ እዋ። መወዳእታ ኣብ ደገ ዘሎ ህዝብና ተመላሲ ተሃልዩ ዕድል ክበካ እሞ። እዋ። እዋ፣ ሕጂ ነቲ ኣብ ደገ ዘሎ ማቸም እቲ ምትሕግጋዝ ዘሎ እንዲ ኩሉ ግዜ፣ ንሳቶም ተዘይህልዉ ዝኾነ ነገር ሓገዝ ይገብሩ። ብዛዕባ ሃገሮም ሓደ ሓደ ግዜ ይመፁ እዮም ኣብዚ፣ ይርእዩ እዮም። እንታይ እንታይ ትሰርሑ ብሉኻ፣ እንታይ እንታይ ድጎደለኩም ኢሎም ይሓቱኻ እዮም። ሓደ ሓደ ግዜ ከማን ናይ ኡካይለ ሓገዝ ዝገበሩልና ግዜ ነይሩ። ሕጂ ነዚኦም ከዓ ከምቲ ቀጻሊ መፂኦም ኣብዚ ዘተባብዑና፣ ከምኡ ከተባብዑና፣ ኣብቲ ዘለዎ ቦታ ከዓ ሰላምን ቅሳነትን ከውርደሎም ከዓ ይምነ ማለት እዩ። ኣዝየ የመስግነካ፣ የቐንየለይ። ኣራይ፣ ኦኬ፣ ታንክ ዩ። ታንክ ዩ። ኣራይ። ታንክ ዩ። ሳዋ መደበር ሬድዮን ቴሌቪዥንን እውን ኣለዋ። ኣብ ገለ መድረኽ ኣብቲ መዓስከር ዝፈረየ መደባት ብቴሌቪዥንን ሬድዮን ትፍኑ ነይራ እያ። እዛ መደበር ኣብዚ ግዜ እዚ ንድምፂ ሓፋሽ ተቐቢላ ብኤፍኤም ናብ ሳዋን ከባቢኡን ትፍኑ ኣላ። ኣብ ዝኾነ ግዜ ርእሳ ክኢላ መደባት ከተቕርብ እውን ተኽእሎ ኣለዋ። ሰላም። ሃይ፣ ሃይ። ግርም፣ ግርም። መን ኮን ስምካ? ስመ ፊልሞ ኢሳቅ እበሃል። ፊልሞ ኢሳቅ። ኣባል ሬድዮ ሳዋ እየ። ክንደይ ዙርያ? 13 ዙርያ። 13 ዙርያ። ያው። ኦኬ። ኣብዚ ክንደይ ኢኻ ጌርካ? ኣብዛ ሬድዮ? ኣብዚ ካብ 2016 ክሳብ ሕጂ ዘለኹ ማለት እዩ። ኦኬ። ኣብ መደበር ሬድዮ ሳዋ ኢና ዘለና። እዋ። እንታይ እንታይ ኢኹም ትገብሩ እዚ? እዚኣ ናይ ኩዕሶ እንድያ። ኩዕሶ ከዓ ካብዚኣ ንመዓስከርን ከባቢን ነመሓላልፍ ማለት እዩ። ቀዳም ሰንበትን ካብዚኣ ከባቢ ሳዋ ዘሎ ከባቢ ኩሉ ነመሓላልፍ ማለት እዩ። ናይ ኩዕሶ ጥራሕ መደብ፣ ናይ ኩዕሶ ስፖርት ጥራሕ ጥራሕ? ናይ ስፖርት ጥራሕ እዚኣ። ካልእ መደባት ስለምንታይ ኢኹም ዘየዳሉ? እስከ ሕጂ ክሳይ ገበርና እዚ፣ ቀረባት ብዙሕ ነገር ኣሎ፣ ገበርና ኣለና። መጻኢ ግን ንገብር፣ ንሕና ተስፋ ንገብር። በስጋ ሕጂ ዝገበርናዮ ክሳይ የለን። So ቀዳመ ሰንበት ኣብዚኣ? ቀዳመ ሰንበት ግን ኩሉ ግዜ ኣብዚኣ ኢና። ክንደይ ኣባላት እዮም ዘለዉ? ኣርባዕተ ኣባላት ኣለና። ምድብ በበሪጋ፣ ስራሕ? ምድባት ስራሕና እዋ። መን መን እዮም ዝበሃሉ? በበሪጋ፣ ኣሕመድ ጅማዕ ኣሎ፣ ኣማኑኤል ኣሎ፣ ፊልሞን ዝበሃል ካልኣይ ኣሎ፣ ኣነ እውን ፊልሞን እየ። ክልተ ፊልሞን፣ ኣሕመድ ጅማዕ? ፊልሞን፣ ኣሕመድ ጅማዕ፣ ኣማኑኤል ዝበሃል ካልኣይ ኣሎ። ኣርባዕተ ኢና ዘለና። ኦኬ። So፣ እዚኣ እታ ማሽን? እዚኣ እታ ማሽን። ሕጂ በይንኹም ትብልዎ? እዚኣ መወልዒ እዚኣ ትራንስሚተር ነዚኣ። ካብዚ ተቐቢልና ኢና ትራንስሚተር ንህባ። ትራንስሚተር ንደገ ትብል እዚኣ። እዚአን ብሬከር ወሊዕና ኢና ነሕልፎ ማለት እዩ። So፣ እዚአን ክትብልወን? እዚአን ክልተ ብሬከር ኢና ንብለ ማለት እዩ። ስፖርት ክትብልዑ ከለኹም እዚአን ክትብልዑ? እዚአን ክልተ ብሬከር ኢና ንብለ። ኣርክቦም። ትፍኑ ከለኹም? እዋ፣ እዚአን ክልተ ብሬከር ኢና ንብለ። እዚኣን እዚኣን ማለት እዩ። ክልተ ወሊዕና ነመሓልፍ ማለት እዩ። ኦኬ። ሶ ጥራሕ ናይ ቴሌቪዥን ክሳይ ዘለኩም? ናይ ቴሌቪዥን ጥራሕ፣ ናይ ኩዕሶ ጥራሕ ዘለና። ናይ ሬድዮ ኸ? ናይ ሬድዮ ኣላትና፣ ውሽጢ ኣላትና፣ ካልእ ሬድዮ ኣላትና። እዚኣ ናይ ቴሌቪዥን፣ እቲኣ ናይ ሬድዮ ማለት እዩ። እዚኣ ናይ ቴሌቪዥን ክላስ እያ እዚኣ። ናይ ቴሌቪዥን ጥራሕ? ናይ ቴሌቪዥን ጥራሕ እዚኣ። ሶ፣ ቀዳም ሰንበትን ኣብዚ ናይ ኩዕሶ ተብሉ፣ እታ ሬድዮ ከ እንታይ እያ? ሬድዮ ከዓ ቀፃሊ እያ። 18 ሰዓት ኣላ ኩሉ ግዜ። 18 ሰዓት ኩሉ ግዜ ኣሎ ማለት እዩ። 24 ሰዓት። እንታይ መደባት እዮም ተዳለዉ? መደባት ካብ ኤረ ቲቪ ተቐቢልና ኢና ነመሓልፍ ማለት እዩ። ልክዕ ከም ናይ ኦ፣ እቲ ናይ ኤረ ቲቪ ዳይሬክት? እዋ፣ ዳይሬክት ነሕልፎ ማለት እዩ። ኦኬ። ብናይ ኤረ ቲቪ ደይ ክስማዕ ደይክእል ዶ? ኣሚን ክበጽሕ ደይክእል? ክበጽሕ ኣይክእልን እዩ። ክበጽሕ ኣይክእልን። ዲሽ ጌርና። ናይ ድምፂ ሓፋሽ እዩ። ድምፂ ሓፋሽ እዩ። ድምፂ ሓፋሽ። ኦኬ። ሶ ካብኦም ተቐቢልኩም ንስኹም? ንመዓስከርን ከባቢኡን ነሕልፍ ማለት እዩ። ኦኬ። ግርም። ሶ እንታይ ይስምዓካ ኣብዚ ምስራሕ? ዋላ ሓንቲ ጽቡቅ ይስምዓኒ። ምክንያቱ ነዚ ከባቢ ዘይሰምዕ ዘሎ ወይ ዘይነቕሐ ሰብ ኣሎ፣ ክነቅሕ ይኽእል፣ ብዙሕ ነገር ኣሎ። ጽቡቅ ይስምዓካ ኣብዚ ምስራሕ። ሞያ ነይርካ ድዩ ቅድም? ናይ ከምዚታት? እወ፣ ነይሩኒ። ነይሩኒ፣ ብዙሕ ኣይኮነን ግን ኣብዚ እየ ዝያዳ ማዕቢለ እምበር ነይሩኒ። እንታይ ክትሰርሕ ነይርካ ቅድም? ከምሳት እየ ዝሰርሕ ነይረ ኩሉ ግዜ፣ እዚ ሳውንድ ሲስተም፣ ዲጄ ይጻወት ነይረ እየ። ኦ፣ ዲጄ ነይርካ? እወ። ኦኬ። ዲጄ ብኡ ዝተኣሰረ እዚኣ ዝያዳ ግን ኣብዚኣ ማዕቢልናዮ። ሶ፣ ካብዚ ዕረፍቲ ምስ ከድካስ ዲጄ ትፍትን? እወ፣ ከምታት ትሰርሕ እየ። ኦኬ። ፊሊ፣ ኣብ ደገ ዝነብር ህዝብና ብሓፈሻ እንታይ መልእኽቲ ኣለካ? ንኩሎም ህዝቢ ኤርትራ፣ ኣብ እዚ ባህላዊ ርክበት ዝሓለፉ ንኩሎም ሰላም ክብሎም ደሊ። የቐንየለይ። Thank you ፊላ። Thank you very much። ሰላማ። ሃየ። ደሓን ድዩ? መን ክብል? ኣነ ብርሃነ ተኽለገርግሽ ይበሃል። ሓላፊ ስታፍ ጎስጓስን ሓበሬታን ኣብዚ መዓስከር ከኣ ካብ 1994 ጀሚርካ ክሳብ ሕጂ ኣብዚ ኣለኹ ማለት እዩ። ስራሕ። ኦኬ፣ ግርም። ሕጂ ኣበይ ቦታ ኢና ዘለና? ሕጂ ኣብ ሬድዮ ሳዋ ኢና ዘለና። ሬድዮ ሳዋ። ሬድዮ ሳዋ፣ ሓደ ካብተን ጨናፍር ናይቲ ስታፍ ጎስጓስን ሓበሬታን ኮይና፣ ከም ንኡስ ጨንፈር፣ ፈነወ ሬድዮን ቴሌቪዥንን የለን። ቴሌቪዥን ክበሃል ከሎ እታ ቻነል 2 እታ ቀደም ኣቢል ኣባልና ክገልጸልና ዝጸንሐ ንዓኣ ትምልከት፣ እታ ናይ ሬድዮ ትበሃል ከኣ ነዚ ዝምልከት ማለት እዩ። ስለዚ እዚ እቲ ካብ ኣስመራ ብቐጥታ ዝፍኖ መደባት ሪሌይ ጌርና ንሳዋን ኣብዚ ከባቢ ንዝርከባ ዓድታትን ንፍኖ ማለት እዩ። ትፍኖ ማለት እዩ። እቲ ሓበሬታ ንኸይቋረጽ፣ እወ። ድምፂ ሓፋሽ ክሰምዑ ዶ ይክእሉ? በቃ። ንዕኦም እሞ። ንዕኦም። ሕጂ እታ ፍልይቲ ትገብራ ንሕና ብኩለን ቋንቋታት ድፍንወን በዛ መስመር እዚኣ ሰዓታት እናሓለና ይኹኑ ማለት እዩ። ዓፋር፣ ብሌን፣ ትግረ፣ ኩናማ፣ ብዳዌት፣ ኩሉ። ሳሆ ኤግዛክትሊ ኩሉ ንፍኑ ማለት እዩ። በዚ ካብተን ዘለዋ ቻነላት በዚኣ መረፅና ኣብዚ ካብ ዘሎ ህዝቢ ብምሉኡ ነበር ማለት እዩ። ክንደይ ካብ ትምስረት ሬድዮ ሳዋ ክንደይ ገይራ? ክንደይ ዓመት ገይራ? ሬድዮ ሳዋ ሓየል እንድያ ገይራ፣ ግን ኣብ መንጎ ተቋረፀትሉ እዋናት ነይሩ። ጅምር እናበለት ብዘይ ምቁራፅ ግን ካብ 2012 ነጀው ማለት እዩ። ክሳብ ሕጂ። ክንደይ ኣባላት ኣለዋ? ኣብዚ ኣርባዕተ ኣለዉ። ኣርባዕተ ኣለዉ። እዚኣ ዝሰርሑ እዚኦም ሰባት እዚኦም ከዓ በብሰዓታቶም ተመቓቒሎም እተን ይኣትዉ፣ እተን ፈነወ ከዓ ብአን መሰረት እናተኸታተሉ ይዝርግሕዎ ማለት እዩ። ጽቡቅ እዩ። ኣብ ቴሌቪዥን ጸኒሕና እንደገና ሬድዮ ሳዋ ንርኢ ኣለና። በዚ ዝሓለፉ ወይ ነዚ እናሰምዑ ደገ ትዝታ ናይ ሬድዮ ሳዋ ዘለዎ እንታይ መልእኽቲ ኣለካ? ብሓፈሻ ከዓ ንመላእ ህዝቢ ኤርትራ። እንጂ እቶም ኣጋጣሚ እቶም መስረትታ ዝበሃሉ ናይዛ ሬድዮ ሳዋ የለዉ። ናብ ካልኦት ሃገራት ተቐይሮም ከይዶም እዮም። ካብታ ንሕና እንመፀላ ግዜ ትሒዝካ ዘሎ እዋናት ግን ኩሉ ግዜ ስታ ዝያዳ ተጠላብነት ዘለዋ ከማን እዛ ሬድዮ እዚኣ እያ። ውርይቲ እያ። እዋ፣ ቴክኒካል እንተ ደኣ ብዝኾነ ይኹን መገዲ ኣቋሪፃ፣ ብምሉእ እዚ ከባቢ ዘሎ ሰብ ብቴሌፎን እናደወለ እንተ ደኣ ኮይና ሬድዮ ሳዋ እዩ ዝብል። እዚ መዓስከር ዘሎ ጥራይ ዘይኮነስ ዋላ ከባቢ ናይዚ መዓስከር ዘሎ። ስለዚ እቲ ኣገዳስነታን እቲ ተጠላብነታን እቲ ዝለዓለስ እዛ ሬድዮ እዚኣ እያ ማለት እዩ። ኣብዚ ከባቢ ብፍላይ እቶም ርሕቕ ዝበሉ ከባቢ ብሚድል ዌቭ ክረኽብዎ ዘይክእሉ ክመፅኦም ዘይክእል ንሕና ኢና ሪሌይ ጌርና ንህቦም። እዋ። ስለዚ እቲ ኣሰራርሓ እዚ ኮይኑ እቲ ለበዋ ዝበልካዮ ህዝቢ ኤርትራ ከዓ ህዝቢ ኤርትራ እንታይ ለበዋ ዘድልዮ ህዝቢ ኮይኑ ግቡእ ዝፈልጥ፣ ዝኾነ ፀገማቱ ተፃዊሩ ሽግራቱ እንዳፈትሐ ዝኸይድ ህዝቢ ስለ ዝኾነ ለበዋ ዘድልዮ ህዝቢ ኣይኮነን። ብፍላይ እቲ ህዝቢ ኤርትራ ኣብ ውሽጢ ይኹን ኣብ ደገ ዘሎ፣ ናይ ብሓቂ እንኳዕ ካብኡ ተወለድኩ ዘብለካ ህዝቢ እዩ። ስለዚ ብዙሕ ለበዋ ዘድልዮ ካባይ ኣይኮነን ማለት እዩ። ኣዚና ኢና ነመስግነካ ስለ ዝሃብካና ግዜ። ኣብ ስራሕኩም ስለ ዘእተኻና ከዓ ነመስግነካ። የቐንየለይ። በቃ፣ ጽቡቕ፣ ኣነ ንሓነ ነመስግነካ። Thank you. Thank you. ሳዋ ኣብ 2019 ሳዋ ቅኑዕ ሕርያን ሰላምን ልምዓትን ኣብ ትሕቲ ዝብል ቴማ እያ ብሩራዊ ኢዮቤልዩ ምምስራታ ዘብዓለት። እዚ ቴማ እዚ ንሎምን መጻእን ቅኑዕ ቴማ እዩ። እቲ ምንታይ፣ ሳዋ መድረኽ ተኽእሎታት እዞም ስዒቦም ዝጥቀሱ ሓቅታትን መትከላትን ስለ ዝኾነት። ኣብ ምህናጽ ናይ ሓፋሽ መንግስቲ፣ ህዝቢ ኤርትራ ዕምሪ ሰንሰለታዊ ኣደራዕ መግዛእቲ ንምሕጻር ሓቢሩ እዩ ተቓሊሱ። ማሕበራዊ ፍትሒ ዝረጋገጽ ልምዓት ከካይድ ድማ ሕርዩ እዩ። ኣብ ጉባኤታት ህዝባዊ ግንባር ቅድምን ድሕርን ናጽነት ኤርትራ ከም እተነጸረ፣ ኤርትራ ኣብ ዓንኬል ከተማን ኣብ ከተማታት ዝነብሩ ሃብታማትን ቀለም ቀመሳትን እትህነጽ ሃገር ኣይኮነትን። እንታይ ደኣ ንኹሉ ቀጸላ ሕብረተሰብ፣ ብሄር፣ ሃይማኖት፣ ምሕደራዊ ኣቃውማን ታሪኻዊ ድሕረ ባይታን ማእከል ጌራ እትህነጽ ሃገር እያ። መንግስቲ ኤርትራ ካብ ፈለማ ናጽነት ካብ ከተማን ማእከልን ርሕቕ ኣብ ዝበሉ ከባቢታት ምውፋሩ እምበኣር ናይዚ መርኣያ እዩ። ከም ሳዋ፣ ከርከበት፣ ገርሰት፣ ፋንኮታት፣ ኣለቡ፣ ጋሕቴላይ፣ ገልዓሎ፣ ጢዖ፣ ማርሳ ፋጥማ ወዘተን ካብ ወሰናስን ናብ ማእከላት ዘሰጋግር መስርሕ ቀጻሊ ኮይኑ ኣሎ። ናይ መጠረሽታ ዓላምኡ ድማ ድሕሪት ዝተርፍ ዜጋ ከይህሉን ረብሓ ሓፋሽ ምርግጋጽን እዩ። ቁራዕ ሓድነት። ሓድነት ዜጋታት ካብ ቀንዲ ዕላማ ንዋትን ውጽኢትን መስርሕ ህንጸት ሃገር እዩ። ከምቲ ኣብ ግዜ ቃልሲ ንናጽነት ሳሕል ቁራዕ ሓድነት ዝነበረት፣ ሳዋ ድማ ቁራዕ ሓድነት ልኡላዊት ኤርትራ እያ። ሳዋ ዜጋታት ኤርትራ ብዝሰፍሐን ብዝተወደበን መንገዱ ኪኖ እምነቶም፣ ቋንቋኦም፣ ቀጸልኦም፣ ጂኦግራፍያዊ ኣቀማምጣኦምን ድሕረ ባይታኦምን ኣብ ጽላል ኤርትራዊ ዜግነት ክዓስሉ፣ ሓድሕድ ክፋለጡ፣ ክረዳድኡ፣ ክከባበሩ፣ ክከኣኣሉን ብፍቕርን ሓድነትን ኣብ ናይ ሓባር ዕላማ ህንጸት ሃገር ክወፍሩን ኣኽኢላ እያ። መምህር ስነ ምግባር። ምህናጽ ዓቕሚ ምክልኻል ሃገር ካብ ቀንዲ ኣካላት ህንጸት ሃገር እዩ። እዚ ብዘይ ምህናጽ ወናን ስነ ምግባርን ብቕዓትን ዝኾነ ዜጋ ክፍጸም ኮቶ ኣይክእልን። ኣብ ሳዋ ዝወሃብ ወተሃደራዊ ታዕሊም ብስነ ምግባሩ ዝልለ ብቑዕ ዜጋ ኣብ ምምልማል ወሳኒ ተራ ይጻወት ኣሎ። ብዘይ ስነ ምግባር፣ እዚ ሃገሩ ካብ ወራር ዘድሓነ፣ ሉዓላውነቱ ዘውሓሰ፣ ከበባን እገዳን ዘምከነ፣ ኣብ ኩሉ ዓውዲ ህንጸት ወፊሩ ሃገሩ ከበልጽግ ዝቃለስ ዘሎ ዋርሳይ ገዲም በዚ ዘለዎ ቁመና ኣይምሃለወን። ማእከል ሞያዊ ስልጠና። ሳዋ ከም ማእከል ዕማምን ተልእኾን እናሰፍሐት እትኸይድ ህያውን ምልክዕትን ዓበይቲ ኣምራት ሃገር እያ። ከም መሰጋገሪ ናብተን ዝስስና ዘለዋ ገና ክዓብያ ዝግበአንን ኮለጃትን ማእከላት ሞያዊ ስልጠናን ባባ ካብ ዝርሖ ነዊሕ ገይሩ ኣሎ። ሎሚ ሳዋ ማእከል ሞያዊ ብቕዓት ዝኾነ ቤት ትምህርቲ ደኲና ዘመናዊ ዕጥቂ እናዓጠቐት ትርከብ። እንሆ ድማ ኪኖ መኮንናት ሰብ ሞያ ተመርቐን ኣብ ላዕለዋይ ትምህርቲ ዘድምዑ ዜጋታት ተፍርን ኣላ። ከምቲ ልሙድ ስማንክላ ተዕብዶም ኣላ፣ ከምቲ ኣመላ ተርግፎም ኣላ። ዝዓጠቐ ዕጠቕ ተኣባል።